بسم الله الرحمن الرحيم. الحمد لله رب العالمين. والصلاة والسلام على رسول الله صلى الله عليه وسلم. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته። ኣብ ዝሃለኹሞ ሰላምን ራህዋን ጥዕናን ንምነየልኩም። እንሻ ኣላህ መፂአ ኣለኹ ሎም መዓልቲ፣ ሓደ ዓቢ ነገር ሼር ክገብር ምሳኹም። እሱ ኸዓ ብዛዕባ صلة الرحم። يقول عليه الصلاة والسلام في الصحيحين، من حديث أنس رضي الله عنه، يقول عليه الصلاة والسلام: من أحب أن يبسط له في رزقه، وينسأ له في أثره فليصل رحمه. ሓደ ሰብ እዚ ኩልና ንፈትዎ፣ ዕምርና በረካ ክገብር፣ ገንዘብ ክህልወና፣ ኣዱንያ ጽቡቕ ክንሓልፋ። ስለዚ እንተ ደኣ ደሊኻ፣ ዘመድካ ጠይቕ። ዘመድ ኣሕዋት፣ ብደም ዝተኣሳሰሩ፣ ደቂ ሓወቦ፣ ደቂ ሓትነ፣ ሓዉ ሓፍቲ፣ ደቂ ሓውኻ፣ ደቂ ሓፍትኻ፣ ያኒ ብምሉኡ ፋሚሊ ዘለዉ ተጠያየቕ፣ ሰላም ተባሃል፣ ተደዋወል፣ ሓገዝ ዘድልዮም እንተኾይኑ ሓገዝ ተወሃሃብ። ብዝከኣለካ እንታይ ክትገብር፣ ዓላቓ ክትገብር እንተ ደኣ፣ ረቢ ወፊቑካ፣ ኣላህ ስብሓነ ወተዓላ ኣብዚ ዱንያ፣ ኣኼራ ኣጅሪ፣ ጸኒሑ ምስ ከድና ንረኽቦ፣ ጽቡቕ ላይፍ፣ በረካ ዝመልኦ ህይወት፣ ዕምሪ፣ ጸበባ ዘይብሉ ላይፍ እንድሕር ደኣ ደሊና፣ ምስ ኣዝማድና ዘለና ዓላቓ እንታይ ንግበር? ነጠንክር። ሓድሽ ነገር ኣልሓምዱሊላህ፣ ብዙሕ ጽቡቕ ሪዛልት ዝረኣናሉ፣ ሼር ክገብር መጽየ ምሳኹም። ከም ንፈልጦ ኣብ ኤሮፓ፣ ኣብ ኣሜሪካ፣ ኣብ ኣውስትራልያ፣ ኣብ ካናዳ ዘለና፣ ተረሓሒቑ እዩ ዘሎ ሰብ። መብዛሕቱ ፋሚሊ፣ መብዛሕቱ ቤተሰብ ዋትሳፕ ዘይብሉ የለን። ናይ ፋሚሊ ዋትሳፕ ዘይብሉ የለን። እዚ ዋትሳፕ መብዛሕትኡ ግዜ ኮምፕሌን ይስማዕ ካብ ደቂ ሰባት። ያኺ፣ ፖስት ይገብርዎ፣ ፎርወርድ ይገብርዎ፣ ኣይንራኸብን፣ ከምዝን ከምዝን ብዙሕ ጥርዓት ይስማዕ። እዚኣ ዝጀረብናያ ማሻኣላህ፣ ጽብቕቲ ናባኹም ከመሓላልፋ መጽየ ዘለኹ ሎም መዓልቲ። እንታይ ትብል እያ ንሳ ከዓኒ? ቻሌንጅ ቱ ሲለት ራሒም። ተሓዲ ቱ ሲለት ራሒም። እንሻኣላህ ከመይ ከም ትሰርሕ እንሻኣላህ ሕጽር ዝበለ ክብርሃልኩም እየ። እሱ ኸ እንታይ እዩ? ኣብቲ ዘለናዮ ኣብቲ ግሩፕ፣ ንመጽእ ማሻኣላህ ኣክቲቭ ዝኾነ ሰብ፣ ሽማግሌ ዘለዋ እቲ ኣክቲቭ፣ ዝመርሓ እቲኣ ግሩፕ፣ ኩሉ ግዜ ነጡፍ ዝኾነ ሰብ ኣለዉ። እንሻኣላህ፣ ንሱ ይመጽእ እንታይ ይብል? እንሻኣላህ ኣነ፣ ተሓዳ ወይ ከዓ ቻለንጅ ይገብር ኢሉ ንሓደ ዘመዱ፣ ሽም ይጠቅስ። መጺኻ ሰላም ክትብለና፣ ኣይ ቻለንጅ እከለ እከለ፣ ኣብቲ ፋሚሊ ዘለኹም ማለት እዩ። ሶ እቲ ሽም ዝተጠቐሰሉ ሰብ ከዓ፣ ሓሰብ እቲ ግሩፕ ዕብየቱ፣ ሕጊ ዝበሃል የለን። እቲ ዝድለይ እንታይ እዩ? መጺኹም፣ ክትረኣዩ። ንምንታይ እዚኣ ፕሮግራም እዚኣ ፕሮጀክት ብጣዕሚ፣ ሰብ ደይተረኣየ፣ ክንደይ ዓመታት ዝተጠፋፍአ፣ ንእሽተይ ቪድዮ ኢኻ ትገብር። ቪድዮ መጺኻ ቻለንጅ ሕጂ መሰለን፣ እቕትራሕ ገይረልካ ኣለኹ ሙስጠፋ፣ መጺኻ ሰላም በለና እንተ ደኣ ተባሂለ ኣነ ነቲኣ ቻለንጅ ኣክሴፕት ይገብር። መጽየ እንታይ ይብል? ተቐቢለያ ኣለኹ ካብ ሓውና መሓመድ፣ ከመይ ኣለኹም ቤተሰብና? ደሓን ዶ ኣለኹም? ከምዚ ኣለኹ፣ ኣብ ዓዲ ከምዚ ኣለኹ፣ ከምዚ ኣለውኒ፣ ከምዚ ደቂ ኣለውኒ፣ እንተ ደኣ ደቂ ኣለና ኮይኑ ወይ ምስ ደቅና፣ እቲ ዕላማ እንታይ እዩ? ሰላም ክንበሃሃል። እዚኣ እንሻኣላህ ኣብ ዝኾነ ግሩፕ፣ ከምዚኣ ጌርና፣ ቻለንጅ ቱ ሲለት ራሒም፣ ዓቢ ግሩፕ እንተለና ክልተ ንገብር ወይ ሰለስተ። ንምንታይ እቲ ሰባት ነቲኦም ሽማት ምስ መጻኻ ስኻ ኸኣ ካልእ እቕትራሕ ትገብር። ስኻ ምስ ተቐበልካያ እቲኣ ቻለንጅ ንኻልእ ከኣ ስኻ መጽየ ኣለኹ። ኣነ ኸኣ መጺኦም ሰላም ክብሉና ደልየ ዘለኹ ሓወይ፣ ወዲ ሓወቦይ፣ እከለ ወይ እከለ ኢልና፣ ሽማት ቻለንጅ፣ ተሓዲ ንሲለት ራሒም፣ እስኻ ነቲ ሓደ ክትብሎ እንከለኻ፣ እስኻ ሰበብ ትኾኖ ኣለኻ። መጺኡ ሰላም ክብለና ከሎ፣ እቲ ኣጅሪ እስኻ ትረኽቦ። At the same time፣ እቲ ንሱ ከኣ መጺኡ ሰላም ዝብለና ኣጅሪ ይገብረልና። ስለዚ እንሻኣላህ ዋትስኣፕ በብዘለናዮ፣ ኣብ ዘለናዮ ፋሚሊ፣ ኣገሊ ሸይ እቲ ቪድዮ ክቀድሕ ዘይክእል ብኣውድዮ ቴክስት፣ ግን the more beautiful ዝረኣናያ እቲ ዓቢ ጠቕማ፣ መጺኻ ንእሽተይ ቪድዮ ሰላም ክትብል ንኣሕዋትካ ኣብ ዘለኻዮ። እዚ ጉዳይ እዚ እንተ ደኣ ጽቡቕ ከይዱ፣ ኣብ ደቅና፣ ኣብ መውስቦን፣ ኣብ ካልእን፣ ኣብቲ ፋሚሊን፣ ከምዚ ንሪኦ ዘለና፣ ካብቲ ሕብረተሰብናን ካብቲ ካልእን፣ ኻሰተን እቲ ኣብ ኤውሮፓን፣ ኣብ ኣሜሪካን፣ ኣብ ካናዳን ኣውስትራልያን ዘሎ ፋሚሊታት፣ ከራኽብን ከፋልጥን፣ ደቁ ንደቁን ዘላልይን ኮይና ስለ ዝረኸብናያ፣ እንሻኣላህ እዚኣ ሼር ክገብረኩም ኢለ እየ። ቀላል እያ፣ ዓባይ ነገር ኣይኮነትን። ይመጽእ ሓደ ሰብ፣ "ሰላም ዓለይኩም፣ ኣነ ሎም መዓልቲ እንሻኣላህ ቻለንጅ ንሰለት ራሒም ክገብር ደልየ ኣለኹ፣ ንሓውና ሙሓመድ ወይ ከዓ ንሓውና ሙስጠፋ" ይብል። ድሓር እቲ ዘመድ ከዓ ሰሚዕዎ እቲ ቪድዮ ይመጽእ፣ "ተቐቢለ ኣለኹ። ኣነ እውን፣ ከመይ ኣለኹም፣ ደሓን ዘለኹም ወይ ምስ ደቅኻ፣ ሰበይትኻ ሕጃብ ሸርዒ ገይረን ኣብ ርእሰን?" እንሻኣላህ ከምዚ እናገበረ እቲ ፋሚሊ፣ እቲ ጠፊኡ ዘሎ ፋሚሊ ይረኣይ፣ ሰላም ይበሃል። At the same time ኣጅሪ ንረክብ፣ ዝዓበየ ከዓኒ ኣብ ዝዓበየ ጽቡቕ ነገር ንወድቕ። هذا إن شاء الله، وبالله التوفيق. صلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.